اوكي مبراتنا مخفف نامو او ناقل الساغر. اوكي نخلكم زغزاز لكم سلام نقعد حن مصاكم بشمسنيتنا نقعد حن مصاكم نايلو ما ارستنا كم زتريو دلو دخمتاتنا مللاي افاتات حقون لح زبلنا زلو ارست مالتيو سلازي برهاني هذا مكان كقربلنا ايو داويت مودريت النجبرة سلازي كلنا كم تقول ساعة نجبر تصادفوا النجبرنا كان دمت تي أجاباب نايتي أكايدا نايتي أخيبا كم ناي كل ساعة برهانة مسقربة عرفتي ناي حمشتة تواهبو بدحريقو ناحيتون ناي رئيتون جزيك هو هابنا ايو مالتيو داويت نباخا نبرهانة ون كتلاليو Thank you. سمع اللغش. يا Thank you. سلام نقول لهم أب زوم يغون أب كالي channel تكاتاتلنا هذا اللغم يغني لنا مستافكم كمون بزعابي درجة نايلومي كاشانا ويكا أب قداي تخمتاتنا أفتاتحون قرب ناتو الردان تعزبتاتن ككافلنا ما ومسرت كنت كأتونا تداريد له حاونا برهانة كون كله تنك حاونا برهانة قاشا يكونن أبزح قال ميداتات بانترفيو قريب وستزار بسبسل دوغن كمون قناة عديتات المتحف وقناة المتحف يا ذريئكم ذلغو ستحافيو بعابيوغن كاب شحن شعات ميتن 7 جميرو أب برتاو تقادلو استساتفة كساب نتصانتونا أوز نبري أب قعزوون كاب سب شديشتا كزي زخون مقصل تزقاتمو حاوي خلاص الأربعة وتسعمعاتي خنقول نغالينا قان بتخلو حليفو دهرنا تانت ولا بعدي أب زينا يسرح تنبري حجي أب سدت متيو ناتو كالسي أي قارتن مقلاسي ركب الذي لومي برهانن زبنا حتصير استمرون سمعنا دهريو ناب حتصير عرفتاتنا ناب حتون ملسن حدا ساعات تغون كنقصلينا لحار ناب بريتوتاتن كتاعتن كنسقرينا مالتي هذا برهانه قاعدة حن متاها ምናልባት ኣብ መለላይ ዘጉደልክዎ ነገር ተልዮ ትምላሉ ትደሊ ዘለካ ነገር ተልዮ ንዓኻ ዕድል ክበካ ብዝተረፈ እንቅፅል ንኽእል ኢና ድሕር ፓወርፖይንት ልዩ ሼር ትገብሮ ዮሃንስ ምናልባት ከሆስት ተገበርካዮ ፅቡቅ يروي already صباحراي كمل لهم كمل لخن نتم ممكن محجي زي ترى أنا بزوم صبوا ليلة أكبر لنا كبرت هذا اللي حاول داويت توي نسيو بشيكاغو أمريكا زمت أبهل طالعو زفر زنو بعد حدادي كل تشح مودات خامس يا مالتنا أمريكا كم زبالة بسدة لنا مالتي سب مجمع أنا توم أبصم زلهم نكلتي آمنتي بروح صوم أخاله هبكم مبل كتيلة إني مروح حوريتا سنتنا برهانة قال يركوبي بزبل النت زجوركم لي أدمي أزي يمسجن كمتي داويت زوالو
ትዕዝብተይ ናይ ገዛእ ርእሰይን ኣብ ኤርትራውያን ዘሎ ኩነታት ንምግላፅ እምበር ክብድ ዝበለ ተርሚኖሎጂ ወይ ስያመ ቃላት ክጥቀም ኣይመረፅኩን ናይ ካልኦት ሃገራት ምክንያቱ ናይ ባዕልና ፀገምን ሽግርን ስለ ዘለና ኣብኡ ከተኮረ መሪፀ ማለት እዩ ከምቲ ዝተባሃለ ድኽመታትና ምልላይን ኣፈታትሑን ዓብዪ ኣርእስቲ እዩ ከምቲ መብራት ዝበለቶ እውን እቲ ሓሊኹ ሒዝና ዘሎ እዩ ክበሃል ይከኣል ኣብተን ፓወርፖይንት 11 ነጥቢ ኣለዋ ከም ፀገማትን መፍትሕን ዝብለን ግን ኣቐዲመ ግን ገለ ክብል ኣፍቅዱለይ ኩልና ከም ንፈልጦ ክትፍወስ እንተኾንካ ወይ እንተደሊኻ ሕማምካ ብንፁር ክትፈልጥ ኣለካ ሕማምካ ብንፁር ከይፈለጥካዮ ክትፍወስ ኣይትኽእል ኢኻ ማለት እዩ ምስኡ ድኽመታትካ ከተወግድ ወይ ከተውሕድ እንድሕር ኮንካ ከኣኒ ቁኑዕ ኣገባብ ኣፈታትሓ ክህልወካ ኣለዎ እንተደኣ እዚ ዘይሃልዩካ ትፈትሖ ኣይትኽእል ኢና ማለት እዩ ካብዚ ዝተበጊስና ድኽመታትና እንታይ እዩ ኣበይ ኣሎ ዓይነቱን ጠባያቱን ከ ብኸመይ ንምሕዎ ወይ ንፅህዮ እውን ኣፍልጦ ክህልወና ኣለዎ ብርኢተይ እዚ ሕጂ ዘቕርቦ ኣነ ሓሳበይ ንኸካፍል እምበር ካብ ሰበይ ፈሊጠ ወይ ዓሙቕ ፍልጠት ስለ ዘለኒ ይኮነን ግን ሓሳብካ ምክፋል ናይ እሂን ምሂን መድረኽ ምፍጣር ስለ ዝኾነት ዕላማ ክንዘራረበሉ ኣብ መወዳእቲ ከዓኒ ኣብ ሓደ ማዕርቦ ክንበፅሕ እቲ ሓሳብ ብመርገፅ ናተይ ኣብ ኤርትራውያን ክልተ ጠንቂ ፀገማት ወይ ድኽመታት ኣለና እየ ዝብል እቲ ሓደ ብቐንዱ ካብ ጉጅለ ህግደፍ ዝምንጩ ተፃብኦን ትዕቢትን ጭካነን እዩ እቲ ካልኣይ ከዓኒ ኣብ ውሽጢ ደለይቲ ፍትሒ ዘሎ ከም ንህግደፍ ንቃወም ንብል ናይ ኣተሓሳስባን ፀገም ዘለና ኮይኑ ይስማዓኒ ካብ ክልቲ እዩ ሓደ ካብ ውሽጥና እዩ እቲ ሓደ ከዓ ካብ ህግደፍ ዝመፅእ ማለት እዩ ክልቲአን ንዓና ኣሳፂናና ዘሎ ኣብዚ ዝሓለፈ 30 ዓመት ክንብሎ ዋላ ቅድሚኡ እውን ክሰግር ይኽእል እዩ ስለዚ ኣተሓሳስባ ሰባት ክትቅይር ተኾንካ መጀመርያ ናትካ ኣተሓሳስባ ክቅየር ኣለዎ ኣብ መብዛሕትኡ ኤርትራውያን ሕጂ እንታይ እዩ ፀገም ዘሎ ሓደ ገርዛም ወይ ዓዲ ዘይእቱ ኣተሓሳስባ እዩ ዘለና ሕድገት ወይ ግትኣት ናይ ነብስና የብልናን ንብርሃንን ፀልማትን ንሓጢኣትን ፅድቅን ብሓሳብ ኣዛሚና ፍታሕ ክነናዲና እንደሊ ብዓብዪ ከዓ ፀገማትና እቲ ቀንዲ ፀጊምና ዘሎ ፀገማት ዲ ድኽመቱን ንፈላለዩ ኣይመስለኒ ነዳባልቆ ኢና ኦፍኮርስ ምትእሳር ኣለዎ ንሓዋውሰ ኢና ንኣብነት ቀዳማይ ኣብዚ እዋን እዚ ንዓዲ ክትከይድ ተቃዋማይ ትኾንካ ኣይትኽእልን እያ እዚ ሓደ ዓብዪ ፀገም እዩ ኣብ ወፃኢ ኮንካ ማሕበረኮም ንኽተቕውም ግን ፀገም ኣይኮን ድኽመት ናትና እዩ ስለዚ ካልኣይ ኤርትራውያን ብዙሕ ኣዋጃት ኣተሓሳስባ መግለፂታት ነውፂና ኣብዚ ድኽመት የብልና ነውፂና ፀገምና ግን ኣብ ምትግባር እዩ እቲ ነውፆ ኣዋጃት እቲ ነውፆ ሰነዳት ነውፆ መግለፂ ኣብ ትግባረ ተፈፃምነት የብሉ መብዛሕትኡ ስለዚ ኣብተን ዝስዕባ 11 ነጥብታት ዝበልክወን ክሰግር እንታይ እንተን 11 ነጥብታት ናብ መወዳእታ ከዓ ፍታሕ ከ እንታይ እዩ ተተገድሰና ምዝራብ ጥራሕ ዘይኮነ ብምንታይ ኢና ክንፈትሖ ዘለና እውን ኣገዳሲ እዩ እቲ ዝዓበየ ፀገምና ዘሎ ብቀዳምነት ዝግለፅ ኣብ ኤርትራ ብዘይካ ኣነ ዝበልክዎን ዝደለኽዎን ተቐበሉ ፍልይ ዝበለ ሓሳብ ሰብን ዝቕበል ከዓ ስርዓት የብልና ንኩሉ ዝሓቁፍ ስርዓት የብልና ምልካዊ ስርዓት ስለ ዘሎ ዝዓበየ ፀገምና እዩ ጉጅለ ህግደፍ ህላወ ተቃወምቲ ምኽሓድ ጥራሕ ዘይኮነ ከም ገበነኛታት ከም ብምዕራባውያን ሃገራት ወይ ብጭፍራ ወያነ ዝብሎ ንስ ማለት እዩ ተሓቢልና ወይ ተመዊልና ንቀሳቀስ እዩ ዝሓስበና ከም ተቃውሞ መሰረቱ ኣይሓስብን እዩ ንድሕሪት ተመሊስና ዋላ እንድሕር ኣብ ግዜ ተጋድሎ ሓርነት ኢና እውን እዚ ዓይነት ኣተሓሳስባ ነይርዎ እዩ ዋላ ድሕሪ ናፅነት ንተጋደልቲ ናይ ተጋድሎ ሓርነት ከም ተቃወምቲ ኣይተቐበሎምን ከም ተጋደልቲ እውን ናብ ዓዲ ክእቶም ኣይደልየን ብዚ ሓደ ካብቲ ዓብዪ ፀገምና ዘሎ እዩ ማለት እዩ
ጉጅለ ህግደፍ ይመቁሕ የደስክል ይቐትል ሃብቲ ራሲ ብገንዘብ ይቐፅዕ ኩሉ ዓይነት ሰብኣዊ መሰል ድማ ይግህስ ማለት እዩ እዚ እቲ ሓደ ብቐሊሉ ክፍታሕ ዘይተኽእል ክሳብ ሕጂ ማለት እዩ ካልኣይ ንባዕሉ ካብቲ ናይ ጉጅለ ህግደፍ ዘሎ መፈንጠራት ዘይውሕድ ኣብ ደለይቲ ፍትሒ ብቑዑን ውፍይን ሓባራዊ መሪሕነት የለን ኣብ ዝሓለፈ 30 ዓመት ወይ እውን ቅድሚ እንድሕሪናዮ ውድባት ዝውለዳ ዝጫጭሓ እምበር ተጠርኒፍካ ነቲ ብዓድና ዘሎ ፀገም ዝፈትሕ ውድብ ኣይተመስረትን ኣብ ሃገራውን ዞባውን ኣህጉራውን ጉዳያት ዝውክል የለን ንኣብነት ኣብ ዝሓለፈ ቅድሚና ይኣክል እንታይ ፅሑፍ እንብብ ነይረ ገለ ዴሊጌሽን ኣብ ኣሜሪካ ከይዶም ኣለኩም ድዩ ዝተጠነፈ ውድብ ኣለኩም ዲ ዝተጠነፈ ምምሕዳር ፅባሕ ንግሆ እዚ ሕጂ ዘሎ ስርዓት እንድሕር ወዲቑ ክትክዎ ትኽእሉ ድማ ኣበይ ከም ዘለኹም ዝብል ሕቶ ከም ዘቕረበሎም ኣነ ሓደ ፅሑፍ ኣንቢበ ብርግፅ ምናልባት እውን ኣብዚ እዋን እዚ ዝተጠርነፈ ጉጅለ ህግደፍ እንታይ ከም ዝሓስበልና ይንፈልጥን ኢና ኩርምሽ ኢሉ ሃንደበት እንድሕር ወዲቑ ወይ ሞት ናይ ኢሳያስ እንተልዩ ኣለና ዲና ዝተጠርነፍና ወይ እውን ካልእ ውጋእ ሓደት ክቕፅል እዩ ብዙሕ ሰብ ጠራጠር እዩ ኣብዚ ነናትና ርኣየና ክህሉ ይኽእል እዩ ማለት እዩ ካልእ ኣብ መስርሕ ንዘጋጥም ሓጎፅጎፅ ዝቕልስ መሪሕነት የብልናን ተግባራዊ መደብ ስራሕን ማኣዝን ዝቕልስን ዝሕንፅፅን የብልናን ንተንኮላት ህግደፍ ብግቡእ ዝመዝን ምንቅስቓስ ወይ መሪሕነት እውን የብልናን ክብል ይኽእል እየ ምናልባት ክንመፃኢና ድሒርና ካልእ ኣብ መንጎ ኤርትራውያን ብኩራት ሓድሕድ ምክህባርን ምፅህዋርን ጉንን እዩ ኣብ ቃልሲ ፍልይ ሓሳብ ከም ዘሎ ብግቡእ ንግንዘቡ ኣይምስለንን እቲ ፍልሊ ናብ ዕንወት ከብፅሕ የብሉን ግን እቲ ፍልሊ ንባዕሉ ምንጪ ናይ ምዕባለ ምዃኑ ብግቡእ እንተተፈቲሑ ማለት እዩ ምግንዛብ ዘሎ ኣይምስለንን ፍልልያትና ልዕሊ እቲ ኣብ ፀላኢና ነእትዎ ግዜ ይበዝሕ ኣብ ብዙሕ ኣጋጣሚታት ኣኼባታት ንገብር ዋዕላ ንገብር ብዙሕ ንዛረብ ብዙሕ ንፅሕፍ እንተኾነ ብግብሪ ንጉጅለ ህግደፍ ደሰንክል ተግባራት የለን ስለዚ ብዙሕ ግዜና ነጥፍእ ንሱ እንተዘይኮን ከዓኒ ኣብ ዝሓለፈ 30 ዓመት ኣብ ሸንኮለል ኣይመሓለፈን ግዜና ባህላ እየ ብሰንኪ ዘይምክህባር ዘይምፅዋርን ንጅምር እምበር ኤርትራውያን ኣይንፍፅሙን ኢና ውድብ ትምስረት ካብኣ ትፍንጨል ኣኼባ ንገብር ንዊሕ ከይፀንሐ ኣብ መደብነታ ከይበስጠጥፍእ ማለት እዩ ካልእ እቲ ዝዓበየ ፀገም ውልቃዊ ፅልዋታትን ጥሙሓትን ልዕሊ ናይ ሓባር ዕላማን መደብን ምቕዳም ንኣብነት ብቐላላ ደገፍቲ ህግደፍ ኢና ዝብሉ ንህግደፍን ንኢሳያስን ልዕሊ ኤርትራ እዮም ዝቐድሞ ንውድብና ይተንክፉልና ንሃገርና ይተንክፉልና ብዓብይኡ ነታ ዓዲ ኣብ ጉድጓድ እትዋ ዘሎ ህግደፍ እንከሎ ንኢሳያስ ከም መልኣኽ ዝሓስቡ ብዙሓት ሰባት ኣለዉ ስለዚ ኣብ ደንበ ፍትሒ እውን ጉዳይ ናይ ሃገር ተሪፉ ጉዳይ ናይ ውድበይ ጉዳይ ናይ ምምሕዳረይ ጉዳይ ናይ ውልቀይ ዝቐድም ብዙሕ ሰብ እዩ ዘሎ ስለዚ ውድቀትን ዓወትን ብሓባር ምዃኑ ዘንጊዕና ልብና እውን ክፉት ኣይኮነን ምትእማን የብለና መንጎና ምትእማን ንጎድል ኣብ መንጎ ውድባት ውድድር መፅእ ሓደ ሓደ እውን ብርእቶይ ፍትሒ ንህዝቢ ኤርትራ ምንጋስ ዘይኮነሲ ናይ ስልጣን ውድድር ዘሎ ኮይኑ እውን ይስማዓኒ ምክንያቱ እቲ ዘይምሕባርና ዘይምጥርናፍና ፀገማትና ከነፅቦ ዘይምኽኣልና ምስ ኣበርና ምስ ገፈልና ክንቅፅል ቦታ ምሃብና ዝንባዕሉ رأي زلنا خوينا يسمعني كال أب دنب فتحي ويا منقو إتراوان زرق صقم ولا ونا بدقفتن ولا تقامتي بتهواه فرد مهابن كابخا استفيلي حساب زلو مسابات وي ودبات مقلال حادي أب جيله قدف تقملو كام نوح حضور حمام زلو نزل قامو سبات وي ودبات مقلالي تتصقم قن أب جيله قدف ترح يكونن ولا أب دنب فتحي ولا أب تقامتي ولا ودباتون بقد صالي زي حمام زي حيقتال بقد صالي زلو هلخن متهللاخن وتنكحتن كا تزغنن زخفي
በትሪ ሒዝካ ምውጥዋጥ ፀገማትካ ተቃልል ዘይምፍታን ይቕረ ዘይምባል ሕድገት ዘይምፍፃም ወይ እውን ተዓፃፃፍነት ዘይምራይ ከም ዝበልክዎ ፍልልያትና ብግቡእ እንተሒዝናዮ ምንጭ ምዕባለ ምዃኑ ንክሕድ ብተሓልፍያ ግድነት ኣነ ዝበልኮ ክኸውን ኣለዎ ወይ ውድበይ ዝበሎ ክኸውን ኣለዎ እዚውን ከሰጉመና ካብቲ ዘይከኣል ሓደ ፀገም እዩ ጉድለት ኣብ ክንዲ ምእራም ካብ ቃልሲ ምርሓቕን ኣንጻሩ ጠጠው ምባልን እዚ ከዓ ኣብ ዝሓለፈ 3-4 ዓመታት ተሪእናዮ ቀፃሊ ካብ ደንበ ፍትሒ ናብ ደንበ ህግደፍ ካብ ደንበ ህግደፍ ናብ ደንበ ፍትሒ ምግልባጥ ኣሎ ሕጂ ጉድለታት ትርአ ከም ዝመስለኒ መፍትሒኡ ምእራም እዩ ኣብ ውሽጢ ኮንካ ምቅላስ እዩ ኦፍኮርስ ሓደ ሓደ እዋን ካብ ዓቕምኻ ንላዕሊ ተኮይኑ ካብ ኣብዚ ግዜ ምጥፋእ ተፀግዐ ዓዛዊ ምዃን ሓይሽ ዝብል ድመርፁ ሰባት ኣለዉ ገለ ከዓኒ ምቋም እዚ ካብ ደንበ ፍትሒ ወይ ካብ ተቃልሲ ምእላይ ዘይኮነ ወይ ካብ ተሓዲድ ምውፃእ ዘይኮነ ኣንፃር ትቅድሚኡ ኣሚንካ ትቃለሶ ዝነበርካ ጠጠው ኢልካ ትቃወም ማለት እዩ እዚ ከዓ እቲ ሓደ ካብቲ ርኡይ ድኽምታት ኮይኑ ዘሎ ማለት እዩ ኣብ ደንበ ፍትሒ ቀዳምነት ዘይምፍላጥን ናብ ዓወት ዘብፅሕ ቅኑዕ መርሓ ጎደና ዘይምቕያስ ምናልባት እዛ ጉዳይ እዚኣታ ካብ ቀንዲ ኣብ ውሽጢ ደንበ ፍትሒ ተፀግም ዘላ ፀገም ኮይኑ ይስምዓኒ ኣብ ቅድሜና ኩልና ከም ንፈልጦ ጉጅለ ህግድፍ እዩ ዘሎ ንሱ እቲ ጠንቂ ስደትን ቁጠባዊ ውድቀትን ተነፅሎን ሕሰምን ሞትን ምግሃዝ ሰብኣዊ መሰልን ኮይኑ ዘሎ ካብዚ ንላዕሊ ፀላእ ስለ ዘይብልና ስለምንታይ ኢና ኩሉ ዓቕምታትና ኣወሃሂድና መሳርዕና ናብዚ ገሃነብ እሳት ዝኾነ ጉጅለ ዘይነቕንዖ ንጉጅለ ህግደፍ እንታይ ከም ዝሕምሞ እውን ኣይንፈልጥ ኢና ብፍላይ ኣብዚ ናይ ሜድያ መባእታዊ ኣፍልጦ ከም ዘለኒ መጠን ጉጅለ ህግደፍ ሓደ ሓደ እዋን ዝነፈሰት ኩዕሶ ንዓና ሂቡ ኩሉ ግዜ ደግማ እዚኣ ጎል ወይ ሽቶ ከነመዝግብ ዘድልየና እዩ እታ ኩዕሶ ግን ዝነፈሰት እያ ጎል ክትእቶ ኣይትኽእልን እያ እንታይ ማለት እዩ ሓደ ሓደ እዋን ቤላ በለው ዝርግሓልካ ኣብ ናቱ መደብ ከም ትኣቱ ትገብረካ እቲ ኣገዳሲ ንህዝብካ ዘድልዮ ስሒትካ ኣብ ህውተታ ከም ትኣቱ ትገብረካ እዩ እዚ ሓደ ካብቲ ክንበዝኖ ዘይከኣልና ማለት እዩ ከም ደለይቲ ፍትሒ መደብና ብኸመይ ኢና ንጭብጦን ንበፅሖን መድረኻት የብልናን ፕላን ኤ ፕላን ቢ ወይ ቁፅሪ 1 ቁፅሪ 2 ከምቲ ሕጂ እዚ ንገብር ቅድም ድሕሪኡ እዚ ይስዕብ ፈለው ኣብ የብልናን ቅደም ሰዓብ መደባት እውን ኣይንኽተልን እዚ ሕጂ ኣብ ጉዕዞ ቃልሲ እንተዳ ንፁር መደባትን መስመርን ድሕሪ ዘይብልካ ኣብ ዕንክሊል ኢካ ትነብር ማለት እዩ ውራይና ገዲፍና ኣብ ዘጠምተና ንህዝብና ተስፋ ዘቑርፅን ተግባራት ንፍፅም ብጉሁድ ዝተረኣየ ከም ኣብነት ተጠሰት ኮይነ ኣብ 2000 ኩናት ናይ ክልል ትግራይን ህግደፍን ኣብይ ኣሕመድን ኣብ ዝኣተወሉ ብዙሕ ፀገማት ፈጢሩ እዩ ንኣብነት ኣብ 2018 መግለፂ ናይ ውልቀ መላኽ ኢሳያስ ዝሃቦ ዳርጋ ንኩሉ ሰብ ፀርፀር ኣቢሎ ንኩሉ ሰብ ኣላዒልዎ ነይሩ ይኹን እምበር ኩናት ትግራይ ምስ ተላዕለ ንሕና ብዝተኸተልናዮ ዘይቁናዕ ኣጋብ ቃልሲ ወይ እውን መግለፂታት ንዓና ክጎጃጅለና ንጉጅለ ህግደፍ ድማ ትንፋስ ክህቦ ክኢሉ እዩ ብርእቶይ ኢሳያስ ኣብ ኣስመራን ኣዲስ ኣበባን ዝሃቦ መግለፂ ተመሊሱ ኣብ ኤርትራ ስልጣን ክሕዝ ኣይግብኦን እዩ ነይሩ ድሕሪ ኣይከሰርናን ሓደ ህዝቢ ኢና ፀገም የብልናን ፀገም ደብ የብልናን ኣብይ ኣሕመድ መርሓይና ኢኻ ዝብል መግለፂታት ከም ኤርትራውያን እዚ እቲ ዝበለፀ ዕድላት ዘምለጠና እዩ ማለት እዩ ኩናት ትግራይ ምስ ተላዕለ ግን ሕና ኣካላት ፒዲኤፍ ኢና ኩልና ማለት ኣይኮነን ዘዋፃና ትግራይ እዮም ትግራይ ኣሕዋትና እዮም ምስኦም ክንጥመር ኣለና ንዕኦም ክንሕዝ ኣለና በብዓይነት መግለፂ መፂ እንታይ ዘርእየካ ሕጂ ብዚ ንሕና ኣብ ልቢ ህዝብና የለና ምክንያቱ ኣብዚ ኮይድና ትግራይ ትዕወት
وون مس تግራይ ክንሓብሪና እንድሕር ኢልካ ቅድሚ ሕጂ ትግራይ ኣብ ልዕሊ ህዝቢ ኤርትራ ዝፈፀሞ ገበናት ወላ ቅድሚ ናፅነታት ሒዝካ ኣወዳዲርካ እቲ ህዝብና ዘለዎ መረዳእታ ጉጅለ ህግደፍ ኣብ ልዕሊ ህዝብና ዘምፅኦ ፕሮፓጋንዳዊ ዘመተ ናትና መረዳእታን ሰማይን ምድርን ስለዚ እዚ ንሕና ንብሎ ኣብ ደገ ኮይና ምስቲ ጉጅለ ህግደፍ ኣብ ልዕሊ ህዝብና ዘካይዱ ገዝጓስ ሰማይን ምድርን ስለዝኾነ እቲ ንሕና ንህቦ ብዚ ሕጂ ብቐጥታ ኣብ ምንፃር ይእትወና ኣብ ምንፃር ጥራሕ ዘይኮነ ንጉጅለ ህግደፍካ ከም ዓብይ ኣወንታ እዩ ዝርአ ስለዚ ኣብዚ ኣብ ኣተሓዛና ዘገድሰና ናትና ካልእ እንከሎ ኣብዘይ ውራይና ወይ ኣብዘይ መንጠቢትና ኣቲና ስለ ንህውትት እዚ ጉዳይ እዚ ንዓና እውን ሓደ ካብቲ ቀዳምነትና ኣስሒቱ መደብና ንኸይትግበር ዝዕንቅፈና ጉዳይ ማለት እዩ ካልእ ዓቕምኻን ብልጫ ፀላኣን ብግቡእ ዘይምፍላጥ ከም እንፈልጦ ጉጅለ ህግደፍ ቀሊል ዋላ መንግስቲ ኣይንበሎ ቀሊል ውድብ ኣይኮነን ኣብ ዝሓለፈ 30 ዓመት ጥራይ ወይ እውን ኣብ ዝሓለፈ 60 ዓመት ዘጥረዮ ተመክሮ ዋላ ንሕማቕ ይኹን ዘኸዓበቶ ተመክሮ ዘለዎ ሃብቲ ዘለዎ ዲፕሎማስያዊ ብልጫ ምሳና ክወዳደር ከሎ ንሕና ወላ ሓንቲ የብልን ስለዚ ንፀላኢና ዓቕሙ ብዝሓለፈ ከነቋሽሾ ከነናኣሶ ኣይግባእናን እዩ ምክንያቱ ጉጅለ ህግደፍ መንግስቲ ብዙሕ ገንዘብ ኣለዎ ብዙሕ ዓቕሚ ሰብ ኣለዎ ብዙሕ ተመክሮ ኣለዎ ንተንኮል ከዓ ኣንጨዋ ዘይትበትካ ተንኮል እዩ ዘለዎ ስለዚ ንሕና ብኣንፃሩ ኣብ ብዙሕ ዓለማት ኣብ ብዙሕ ከባቢታት ኣብ ብዙሕ ድሕረ ባይታ ስለንነብር ኣብ ስደት ስለንነብር ምስኡ ክንወዳደር ክንዳርግ ኣይንኽእል ኢና በዚ ሕጂ ዘለና ኣወዳድባ ማለት እዩ ስለዚ ንነብስና ኣዝዩ ትሕት ባይታ ከም ዘለና ኣዝዩ ንምውዳቡን ንምጥናፉን ኣፀጋዊ ምዃኑ ንኣምን ኣለና ካልእ ብኣንፃርቲ ንጉጅለ ህግደፍ ካብ ዓቐን ንላዕሊ ወይ ሓደ ሓደ እዋን ካብ ዓቐን ታሕቲ ንግምቶ ኣብ ገለገለ ኣጋጣሚታት እንተተዓዊትና ወይ ውድቀት ህግደፍ እንተርኢና ብዙሕ ኢና ንጅሃር እቲ ክውንነት ግን ኣይንግምተና ንኣብነት ሓደ ኣምባሳደር ናይ ኤርትራ ክስልም ይኽእል ኣብዚ ሕጂ ኣብ ሜድያ ጫውጫው እዩ ከምዚ ኢሉ ከይዱ ኦረዲ ጉጅለ ህግደፍ የለን ተኸቢቢ ጠፊ እዩ ኖ ኣብዚ ዝፀግም እንታይ እዩ ውልቀ ሰብ ዝገዝአና ዘሎ ሲስተም እዩ ዝገዝአና እውን ንዳናገር ኮይኑ ይስምዓኒ ኢሳያስ ጥራሕ ኣይኮነ ንዓና ዝገዝአና ዘሎ ሲስተም ንባዕሉ ናይ 30 ናይ 60 ዓመት ብዙሕ መሰረት ዘለዎ ብዙሕ ህዝብና እውን ዝድግፍ ንህግደፍ ኣሎ እዚኣ ክንክሕዳ ይንኽእል ኢና መናብሩ ሓሲሙ ኣሎ ህዝቢ ፈጊዕዎ ኣሎ ይኹን እምበር እቶም ዝለዓሉ ካድራት እንተ ብረብሓ እንተ ብምድንጋር እንተ ብህልኽ ሒዞም ኣለዉ ስለዚ ሓደ ውልቀ ሰብ ሓደ ኢሳያስ ጥራሕ ኣይኮነን ኣብኡ ዘሎ መደብ መሓውር ኣብኡ ዘሎ ስላያዊ ጥምረት ብቐሊሉ ዝግመት ኣይኮነን ስለዚ ምስላም ናይ ሓደ ሰብ ሙማት ናይ ሓደ ሰብ ንህግደፍ ኣብ ውሽጢ ሓደ መዓልቲ ወይ ኣብ ውሽጢ ሓደ ዓመት የውድቆ ማለት ኣይኮነን ብዙሕ ሰጉሚ ብዙሕ እውን ብልጫሃት ኣለዎ ደለይቲ ፍትሒ ኣብ ስደት ከም ዘለና መጠን ነዚ ክንስሕቶ የብልናን እቲ ዘለና ዲስኣድቫንቴጅ ማለት እዩ ሓደ ካብቲ ኣብ ደለይቲ ፍትሒ ወይ ተቃምቲ ናይ ጉጅለ ህግደፍ ዘሎ ፀገም ስቕታን ጉዳይካ ካልኦት ክጣበቀልካ ምፅባይ እዩ ኣብ ብዙሕ ኣጋጣሚታት ስቕታ ምምራፅ ኣሎ ኣነ ብርእቶይ ኣብ ጉዳይ ፖለቲካ 3 ዓይነት ኤርትራውያን ኣለና እየ ዝብል ሓደ ተቃዋምቲ ካልኣይ ደገፍቲ ሳልሳይ ኣብ ኩሉ ዘየሎ ስለምንታይ እዮም ኣብዚ እዚ ኩነታት ኮይኑ ሓድሽ ኣይኮነን ንዓዲ ዝመላለሱ ትካል ዘለዎም ረብሓ ዘለዎም ኮኑ ክእል እዮም ኣብ ታርጌት ክኣትዉ ስለ ዝኽእሉ ምናልባት ኣግሂዶም ብዓውታ ነቲ ዘሎ ስርዓት ክቃወሙ ኣይክእልን እዮም ስለዚ ደገፍቲ ናይቲ ስርዓት እዮም እንተ ብረብሓ ኩን እንተ ብፍርሖም ብዘየገድስ ኣለዎም ረብሓታት ረብሓ ዘይብሎም ከዓ ዕድላት ዝሰኣኑ ፈትዮም ፀሊኦም ኣብ ትሕቲኡ ብምፅወታ እንዳነበሩ ወይ ብኩፖ እንዳነበሩ ክቃወሙ እውን ኣይክእልን እዮም ምክንያቱ ምቁዋም ኣብ ውሽጢ ኤርትራ ሳዕቤኑ ንፈልጦ ኢና ምእሳር ምቕጥቃጥ ምቕታል ምጭዋይ ስለ ዘሎ
ተቃውምቲ እውን ኣለና ኣብዚ ዘለና ተቃውምቲ ምናልባት ስሙር ኣይኮነን ብዝከኣል መጠን ነቲ ዘሎ ስርዓት ንቃወሞ ናብ ዓዲ ምኻዳይ ኣይንኽእልን ኣብ ስደት ኢና ዘለና ምፍልላይ ኣለና እዚ እውን ተቃውምቲ ኣብ ኩሉ ዘየለዉ ከዓ ዝበልናዮ ብክልተ ሰለስተ መንገዲ ክትገልፆ ኢኻ ስለምንታይ እዮም ኣብ ኩሉ ዘየለዉ ገሊኦም እዚ ቃልሲ ዘሰልቸዎም ሞራሎም ዝወደቑ ገሊኦም ዝሰዳኸሙ ገሊኦም ብሓሳብ ዘይተሳምዑ ከም ተቐዲምና ዝበልና ኣብ ክንዲ ምቅላስ ፀግዒ መሓዝ ሓይሽ ዝብሉ ኣለዉ እንተኾነ ኣብዞም ሰለስተ ዝበልናዮም ኣብ ኩሉ ዘየለዉ ህዝብኻ እንዳተጨፍጨፈን እንዳተቐትለን ሃገርካ እንዳዓነወ ስቕታ ምምራፅ ኣነ ብወገነይ በለፅን ነብስኻ ምፍታውን ምክንያቱ ንመሰልካ ጠጠው ክትብል ኣለካ ንመሰል ህዝብኻ ጠጠው ክትብል ኣለካ ብዝኾነ ይኹን መምክነታ ዕድል እንድሕር ኣላክ ብፍላይ ኣብ ደገ ዘለና ኣመኽኒና ንሓልፈሉ ስቕታ ንመርፀሉ የለን ምክንያቱ ሓውናን ንባዕልና እውን መሰልና ተገሂፉ ሃገር ኣልቦ ስለ ዝኾንና ስቕ ንብለሉ ምክንያት ይብልና ንሕና እጃምና ከይፈፀምና ካልኦት ክጣበቐልና ይክእልን እዮም ኣብ ብዙሕ እዋን ናብ ዩናይትድ ኔሽን ናብ ኣፍሪቃ ናብ ተቃዋምቲ ውድባት ናብ ካልእ ንመጣጠርና ግን እዚ ሓጋዚ እዩ ብቐዳምነት ግን ጉዳይና ተጣበቕቲ ጉዳይና ንሕና ኢና መጀመርያ ክንስዋዕ ዘለና ክንውፍ ኣለና እቲ ብደገ ዝግበር ኣበርክቶ የብልን ማለት ኣይኮነን ቁጠባዊ እገዳ ዲፕሎማስያዊ ተነፅሎ ወፍሪ ምኽላእ ኣበርክቶ ክህሉ ይኽእል እዩ ቅድሚ ዝኾነ ይኹን ንሕና ግን ክንውደብ ግቡእና ክንፍፅም ኣለና ብድሕሪ ኢና ዓለም ዘርያትና ስቕታ ተሓልፈላ ኢልና ክንዛረብ ንኽእል ንዝሰርሑ ሰባት ኣብ ክንዲ ምትባዕ ምንኣስን ምንቃፍን እዚ ኣብ ደንበ ፍትሒ ገኒኑ ዝረአ እዩ ቀልጢፍካን ሰባት ምዝንጣል ኣሎ ምንኣኣስ ኣሎ ምንቃፍ ኣሎ ኣብ ክንዲ እቲ ዝገበሮ ፅቡቕ ወይ ዝገበሮ ተፅቡቕ ነገር ምንኣድ ምትባዕ ከምቲ ኩልና ንፈልጦ 99 ፅቡቕ ሰሪኻ ሓንቲ ኣበርቲ ተራሂባትካ ንዓ ሃይላይት ምግባር እዙን ሓደ ካብቲ ዘዳኽመና ወይ ኣብ ውሽጥና ዘሎ ድኽመት እዩ ስለዚ ክንነቅፍ ንኽእል ኢና ክንእርም ንኽእል ኢና በይናይ ኣገባብ ግን ትፈልጦ ኣለና ኣብ ደንበ ፍትሒ ኦፍኮርስ ኣብ ስደት ኢና ንርከብ ሓላፍነት ኣለና ናይ ስድራ ናይ ስራሕ ይኹን እምበር ክሓልፈልና እንድሕር ኮይኑ ዋጋ ክትከፍል ድሉው ክትከውን ኣለካ ግዜኻ ከተወፍር ኣለካ ቃንዛ ህዝብኻ ክሰማዕ ኣለካ እዚ ንሕት ዘይጌርካ ኩሉ ግዜ እቲ ፀገምና ኣይክውገድን ማለት እዩ ንዝበዝሕ ኤርትራውያን ድኽመታትና ንፈልጥ እኳ እንተኾንና ኣብ ምፍዋስ ግን ገሌና ብፍላጥ ገሌና ድማ ብጉድለት ንቕሓት ድንግርግር ንብልና እንታይ ማለት እዩ እንታይ እቲ ድኽመትና ንፈልጦ ዲና ብጭቡጥ መፍትሒ ኸ እንታይ እዩ ኣብነት ጠንቂ ፀገምና ጉጅለ ህግደፍ እንከሎ ንኣሜሪካ ንወያነ ንምዕረባውያን ንውንጅል ንቐዲመ ጠቅስያ ነይረ ግን ተወሰኸ ተራ ክህልዎም ይኽእል እዩ ተቐዳማይ ፀገምና ግን ፈቲና ፀሊና ጉጅለ ህግደፍ እዩ ኣብዚ ላዕሊ ታሕቲ ወይ ወጋዕ ደጋ ንገብሩ የለን ካልኣይ ፀገምና ኣብ ርእስና ኣተሓሳስባና ከም ዘሎ ኣይንግንዘብኒ ንሕና ኢና ፀገም ኮይና ዘለና ንባዕልና እቲ ጉጅለ ህግደፍ ዝፍፅሞ ገበናት ወይ ጉጅለ ህግደፍ ስልጣኑ ንክዕቅብ ሓደ ካብቲ ጥቀመሉ ሽጣራ ክንጉዳ ይከኣልና ደለይቲ ፍትሒ ገለና ንማዕበል ብርጌድና ሓመዱ ንድግፍ ገለና ከዓ ንኹንን ደለይቲ ፍትሒ ገለና ባይቶ ይኣክል ንድግፍ ገለና ንቃወም ኣብዚ ናይ ብርጌድና ሓመዱ ብዙሕ ክንዛረብ ኣይንደልን ግን ተፈላለዩና ነቲ ብርጌድና ሓመዱ ዝጥቀመሉ ንድግፍ ንቃወም ምድጋፍ ምቋም ኣይምተፀለን ግን ንጉጅለ ህግደፍ ንምዕናው ክሳብ ዝኾነ እቲ ሜላ ኣቀላልሳና ኢና ክንእርሞ ዘለና እምበር ኩነን ይኡ ከሎ ኣይጠቕመናን ኢልካ ትኩንን ንባዕሉ ነቲ ስኻ ትብገሰሉ ዘለኻ እንቅፋት ዝኸውን ኣብዞም ክትሰማዕ ውርዚ ዝኾነ ለባም ዝኾነ ኣገባብ ኣፈታትሓ ግጭት ኣይትኸተልና ነቲ ኣብ ውሽጢ ሃገርና ዘሎ ህዝብና ሰራዊትና ኩነታቱን ትርግታ ልቡን ብዝግባእ
ኣይንፈልጦን ኢና ሓንቲ ኣብነት እዚኣ ሕጂ ቀዲማውን ተጠቂሳ ነይራ ኣብ ማሕበራዊ መራኸቢታት ሰራዊት ኤርትራ ጀኖሳይድ ፍፅም ኣሎ ትግራይ ኢና ብዙሕ ውን ቃልሒ do we have evidence ካበይና ረኺብና እዚ ሓበሬታ እዚ እንታይ ዓይነት ገበን እዩ ቅድሚ ዝምልከቶ ኣካል ምርመራ ግቡእ ምርመራ ኣካይዱ ጀኖሳይድ ከም ዝፈፀመ መግለፂ መሃቡ ስለምንታይ ኢና ንሕና ቅድሚ ኩነት ንሕዋትናን ንሃገርናን ሕሊፍና ንህብ እቲ ንሕና ንዎ ዘለና መግለፂ ፅባሕ ንግሆ ከም ኤቪደንስ ከም ጭብጢ ወያነ ወይ ካልእ ማሕበረሰብ ዓለም ክጥቀመሉ እዩ ገበን እንተገይሩ ዝምልከቶ ኣካል ከሳስን ተኸሳስን መፂኡ መርትዖ ምስ ቀረበ ሽዑና ክነርክበሉ ዝግባአና ተቀዳዲምካ ግን ክልተ ነገር ኢካ ትኸስር ሓደ ንሓውካ ንሰራዊትካ ንፈልጦ ኢና ንስርዓት ግደፍ ከም ዘገልግል ሰራዊት ኣብኡ ዘሎ ምክንያቱ ቅዋም የለን ክቃወሙ እውን ኣይክእልን ግን ተቀዳዲምካ ፍርዲ ምሃብ ኣሎ እዚ ከዓ ካብ ሰራዊትና ካብትኡ ዘሎ ተጋዳላይ ወይ ካብትኡ ዘሎ ደላይ ፍትሒ ካብቲ ህዝብና ንዓና ከም ዝንፅለና እዩ ዝገብረና ካልኣይ ብዓብኡ ኣብ ግዜ ኩናት ከም ንፈልጦ ወላ ኣይኮነ ሰራዊት ኤርትራ ስልጡን ምዕቡል ኣብ ቅዋም ዘሎ ሃገር ዘይኮነ ሰራዊት ኣሜሪካ ንባዕሉ ኣብ ኢራቅ ንሪእናዮ ኣብ እግሪ ቤት ማእሰርቲ ኣብ ጥራይ ከዶም ክሸኑሎም ንርኢ ነርና ዋላ ብቲ ምዕቡል ሰራዊት ዝበሃል እዩ ማለት እዩ ስለዚ ኣሎ ዋላ ብቲ ምዕቡል ሰራዊት ዘሎን ሃገራት እውን ኣሎ እዚ ጉዳይ እዚ ኣብ ግዜ ኩናት ከዓ መብዛሕትና ኣብ ኩናት ተሳተፍና ተጋለጥቲ ነበርና ኢና ኣብ ግዜ ኩናት ንኣብነት ኣብ ሓደ መስጊድ ወይ ኣብ ሓደ ቤተክርስትያን ድሕር ኮይኑ ቡምባ ዝድርበካ ኮይኑ ሰብ ዝቐተልካ ኮይኑ ወውን መትሬስ ዝተኮሰካ እንድሕር ኮይኑ እንታይ ክትገብር ትኽእል ቤተክርስትያን ስለ ዘሎ ክገድፈለኒ ክትብል ድካል ኣይመስለንን ፀላኢ ስለምንታይ ኣብ ቤተክርስትያን ዓሪድ ኢልካ እውን ክትሓትት ትኽእል ኢኻ ስለዚ እንታይ ንማለት እየ እቲ ንሕና ንህቦ ፍርዲ ንዓና ተመሊሱ ዝህርመናን ኣብ ጉዳይ ልእላውነትና ኣብ ጉዳይ ሃገርና ኣብ ጉዳይ ህዝብና እውን ንፅባሕ ንግሆ እዚ ኣብ ታርጌትን ዘቕስለናን ካልእ ሳዕቤን ከምፅእ ዝኽእል እዚ እውን ቁሩብ ልቦና ዝጎደሎ ኮይኑ ይስምዓኒ እታ ናይ መወዳእታ እዚ ኣቐዲመ ጠቐስክዎ ድኽመታትን ገሊኡን ፀገማትን ክልቲኡ ተወሳሲቡ ዝኸይድ እዩ እንታይ ንግበር መፍትሒ ያሰት ምፅሓቶ መፍትሒስ እንታይ እዩ ፀገማስ ዘርዚርና ድኽመታት ከም ዘለና ንክሕዶ ይመስለንን ገለ ኣንፈታት ይበሎ እንታይ ንግበር ቁፅሪ ሓደ እታ ቀዳሚት ዝብል ሕጂ ነቲ ጥንቂ ስደትና ኮይኑ ዘሎን ሞትናን ድኽነትናን ቀዳማይ ፀላእና ጉጅለ ህግደፍ ምውጋድ እያ ኣብ ቦትኡ ከዓኒ ህዝባውን ቀዋማዊ ስርዓት ምትካል እያ ኦፍኮርስ ቀላል ኣይኮነት ንዓና እዚኣ ግን ካልእ ምርጫ የብልና ንዕኡ ዕኒኻ ኣሊኻ ኣብ ቦትኡ ቀዋማዊ ስርዓት ወይ ህዝባዊ ስርዓት ምትካል እያ ምናልባት ኣብዚ ብፅገና እንተይሉና ከፅባሕ ንግሆ ኮምፕሮማይዝ ተገይሩ ዝብሉ ዘረባ እውን መፂ ካልእ ርእሲ ስለ ዝኾነ ብዚ ሕጂ ህግደፍ ፅገናዊ ለውጢ ገይሩ ኣብ ደገ ዘለኹም ተቃዋምቲ ንሓር እተው ክብል ኣይብልን ምናልባት ኣብ ዝቐድሞ ኮነት ክንህብ ኣይንኽእልና ግን ነዚ እውን ክንዳለወሉ ኣለና መን ይፈልጥ ዓቕሉ ምፀበቦ ካብ ከም ብሓድሽ መሰረት ኣንቢርካ ህንፃ ምህናፅ ነቲ ዘሎ ፀጊንካ ምኻድ ሓይሽ ዝብል ክመፅእ ገለገለ ደገፍቲ ግደፉን ከምኡ ይብሉ እዮም ንረዳዳእ ንላዘብ ጉድለታት ኣብ ውልቀ ሰብ እዩ ዘሎ ዝብሉን ኣሎ ግን ብዓብዩ ጠንቂ ድኸምና ጠንቂ ስደትና ጠንቂ ዕንወትና ጉጅለ ህግደፍ ስለ ዝኾነ ንዑ ኣሊኻ ፍትሓዊ መንግስቲ ምትካል እያ ካልኣይቲ ኤርትራውያን ዘለና ፍልልያት ብዘተን ምክኣልን ክንፈትሖ ብዓብዩ ኣብ ደንበ ፍትሒ ምስኡ እውን ዋላ ምስቶም ኣብ ካባና ወፃእ ዘሎ ፍልልያት ኣለና ምትቀዲሞ ዝበልናዮ ፍልልያት ብግቡእ እንድሕር ተፈቲሖም ምንጭ ምዕባሎም ክኾኑ ይኽእሉ እዮም ፍልልያት ምህላው ኣባና የተጀመረን
زقدسنا انتا يتفلينا أو خنتا إنا هنقبر زلنا أبزي لبام زخوني ميلاخ نكتل علينا انت أبزي فتحنا جن كل جزء وصلنا مسانا إلا مالتي سالساي كابوي معال كساد محاز لزقلل أبدي فلما سونت فتات كنصير أنا بزح وأنا أب رديرنا أمن ريسات صحف ولا نزمنا أمريكا زلو نيا أكلون بتراجم جن زي تعودنا له أب عالم كم تنفلتو نحنا نجي لها كده كنصح فلو خلنا كم نوقفو خلنا كامبين كنقبر كلام حدا فلوت غازيتا حدا فلوت غازيتانيا وي حدا فلوت دبلومات وي مراح كزاربو خلو أزي أدمعي نارات مستقدمة زبالكو قداينا نحنا سلمتا زي نزاربولو نخارس نصبخ نبل نحنا قدن فلوت أسبات فلوت أت غازيتات فلوت أت محبرة مراخبتات اللو نسوم شبت خورو خلو قجي لها كده تسأل على إزبلو نحرينا هيمان رايت نحتزاري بوم ريتورس نحتزاري بوم غازيتا تقرادي مخطك إزفتن سلمتاي ناتنا قمت هيبون يفلطو يو ديل كنركب كن አይደለና ስለዚህ ኣብዚ ጉዳይ እዚ ነቶም ገበርትን ሓደግትን ወላውን ጋዜጣታት ጋዜጠኛታት አርቲክላት ክወፅኹም ዘሎ ንዖም ክትሕዘን ከም ዘለካ ሎቢ ዝበሃሉ ኣዝዩ ኣገዳሲ እዩ ኣብዚ ጉጅለ ህግደፍ ኣለዎ ይሰርሕ እዩ ንሕና ዓቕሚ ዘይክህልወና ክእል ግን ብዝከኣል መጠን ኣብ ከተማና ነቶም ዘለው ወከልትና ህዝቢ ክንጉስጉሶም ከነፍልጦም ፀገምና ክንገልፀሎም ተኽኢልና ጉዳይና ኣባይቶ ናይ ዓዶም ክዛረብሉ ይኽእል እዮም እዚ ሕጂ ንኣብነት ኣብ ኖርዌይ ኣብ ስዊድን ኣብ ጀርመን ዝግበር ዘለውን ሓደ ካብቲ ንሕና ዝገበርናዮ ፃዕሪ ኣብ ኣልቦ ረኺቡ ኣብ ዲፕሎማሲያዊ ጉዳያት ፅቡቅ ዓወታት ዝርአ ዘሎ እዩ ስቕታ እንታይ ገደሰንን ከነውግድ ንመሰልና መስዋዕት ክንከፍል ድልዋት ክንከውን ኣለና ኣዲምና ጠቂስና ነርና ብዙሓት ሰባት ኣብ ዝናይ ምንቅስቃስ ናይ ይኣክል ወይ ደለይቲ ፍትሒ ወላ ኣብ ናይ ብርጌድ ንሓመዱ ዘየለዉ ኣለዉ ዝበልናዮ ምክንያት ከውን ይኽእል ግን ናብ ዓዲ ዘይከዱ ዝኾነ ስክፍታ ዘይብሎም ስቕታ ዝመረፁ ኣለዉ መስቕቲ የልካ እንታይ ኣታ ቁስልኻስ ምስኻ ክነብር እያ ማለት እዩ ናትና ጥራሕ ዘይኮነሲ ነቲ ህዝብና ኣብ ውሽጢ ኤርትራ ዘሎ ኣብ ስደት ዘሎ ንባዕልና ንሕና ዲስኮኔክት ኮይና ስለ ዘለና እታ ስቕታ ጥቕሚ የብላን ኣነ ብወገነይ በለፅን ነፍስኻ ምፍታውን እያ ክትዋሳእ ኣለካ ብዝጥዕመካ ጋ ማለት እዩ እንተ ብገንዘብ ድዩ እንተ ብፅሑፍ ድዩ እንተ ብኒክኔም ድዩ ክትዋሳእ ኣለካ ካብ ኩሉ ገሊልካ ተዓዛቢ ምዃን ግን ኣብ ውራይካ ንድሕር ዘይትስዕስዕ ኮንካ ኣብ ውራይካ ንድሕር ዘይትዕጠቕ ኮንካ ካልኦት ሰባት ክዕጠቐልካ ኣይክእልን ንኩሉ ኣሳታፊ ዝኾነ ኤርትራዊ ማሕበረኮም ክንምስርት ሓደ ካብቲ ጉጅለ ህግደፍ ከም ብልጫ ጥቀመሉ እዘን ዘለዋ ማሕበረኮም ብዙሓት ውድባት ኣለዋ ብዙሓት ማሕበራት ኣለዋ ናይ መንእሰያት ኣለዎ ናይ ደቂ ኣንስትዮ ኣለዎ ናይ ሰራሕተኛታት ኣለዎ ሓደ ካብቲ ጉጅለ ህግደፍ ስልጣኑ ንመደደሊ ጥቀመሉ እዘን ዘለዋ ስማውያን ሃገራውያን ማሕበራት እየን ኣብ ደገ ማሕበረኮም ኣሎ እቲ ማሕበረኮም መእከብ ገንዘብ ናይ ፅልኢ መሰለይ እዩ ንሕና ብኣንፃሩ ኣብ ደገ ማሕበረኮም የብልና ንባዕል ዋላት ቤተክርስትያን ኣብ ክልተ ይቶም ኢሉ ዘሎ ህግደፍ እንከሎ ከመይና ማሕበረኮም ከነቐውሙ ዝብል ክትዕመፅ እዩ ኣነ ግን ቅቡል ኣይኮነን ምክንያቱ ንሕና ኣብ ዝተፈላለዩ ከባቢታት ዘለና ኣብ ደገ ማለት እዩ ተጠርኒፍና ማሕበረኮም ከነቕውም ንኽእልና ዝኾነ ካብ ፖለቲካ ወፃኢ በዚ ከዓ ህዝብኻ ክጥርንፍ ትኽእል ክተንቅሕ ትኽእል ክትምህሮ ትኽእል እቲ ናትካ ቫልዩ እቲ ናትካ ባህሊ ሂስትሪ ንኸተሰጋግር ንኽጥርነፍ ንኽትሕይሉን ይኽእልካ ማለት እዩ ሻድሻይ ሓሶታትን ተንኮላትን ጉጅለ ህግደፍ ንምቅላዕ ኣብ ማሕበራዊ መራኸቢታት ዝተዋሃደ ስራሕ ምክያድ ዝኽእሉና ከም ትፈልጦ ናይ ቀረባ ኣብነት ናይ ኤሪሳት ክንምፅእ ንኽእልና ኣብ መብዛሕትአን እዘን ፅልዋ ዘለዎን ማዕከናት ዜና ነናሓድደን ዝተተፋነና እየን ምውሃድ ናይ ስራሕ የለን ምጥቃስ ኣገዳሲ ይኮነን ግን ኣነ ፈልጠን ይኹለን ውድድር ድዩ ናይ ባጀት ጉዳይ ድዩ ፖለቲካዊ ፅልዋ ድዩ ኣይፈልጥን ምውሃድ ዝበሃል የለን ስለዚ እዚ ንዓና ኣገዳሲ ጉዳይ ስለ ዝኾነ ክንጥቀመሉ ይግባእ ኣብ ውሽጥና ማለት እዩ ስለዚ ፅኒኢልኩም ሰማዕኹምኒ ኣዝየ የመስግን እዚአን ነይረን ተን ምሳኹም ሸር ክገብረን
ሓሲበ ዝነበርኩ يغني حو برهانه كورس بزح ነገራት ተንኪፍካ ብፍላይ ኣብቲ ከም ሃገር ከም ህዝቢ ዘለና ናይ ቀዳምነትካ ኣለሌኻ ከምኡውን እቲ ሓቀኛ ባህርያት ናይ ፀላኢኻ ኣለሌኻ ብመሰረት ከድምዕ ዝኽእል መደባት ሓንፂፅካ ኣብ ቃልሲ ክንዋፈር ዘይምኻልና እቲ ሽግር ጥራሕ ካብ ይግደፍ ከም ዘይኮነ ብክንድኡ ደረጃውን ካብቲ ምእንቲ ለውጢ ምእንቲ ፍትሒ ዝቃለስ ሸነኻት እውን ከም ዘይተሳነ እቲ ኣብ ውሽጢ እቲ ናይ ተቃውሞ ወይ ከዓ ናይ ፍትሒ ተቃለሲ ሸነኻት ዘሎ ፍልልያት ወይ ደካ ድኽመታት ብዓብዩ ናይ ውደባ ነገር ምዃኑ ባላ ዘራርባ ከም ውድብ ከም ምንቅስቃስ ናይ ሓባር መሪሕነት ክፈጥር ዘይምኽኣሉ ሓደ ዓቢ ፀገም ምዃኑ እሱ ጥራሕ ዘይኮነን ኣብ ውሽጡ ኣብ ዘየድሊ ምውድዳራት ከም ዝኣቱ እዚ ንባዕሉ ምስቲ ኣብ ዕላማናን ኣብ ኣካይዳናን ዘሎ ዘይተዋሃደን ንፁር ዘይኮነን ቀዳምነቱ ዘየለልን ኣካይዳ ነቲ ቃልሲ ከም ዝሃስዮ ካብቲ እኩብ ደረጃ ወሪድና እውን ናብ ዋላ ውልቀ ደረጃ እንመፅእ ከለና ዝረአ ናይ ኣነነት ናይ ዘይምፅዋር ነቲ ቃልሲ ቀዳምነት ናይ ዘይምሃብ ሽግራትና እውን ናቱ ንኡስ ዘይኮነ ተራ ኣለዎ أو نمو قادون قلقل ساجيشن سأعرف كلها مثلا بفلا يبتي طلعنا ناي مللاين ناي قبو ناي مكاتن قداي بلقا كم ذي طلعنا إسا أسترح كم ذي كونه أنصار حدا سرعات نقالس من اللهنا سرعات زون متسئلو زباق عليه يكونن دارقا غاب كيزي برتاو تقادلو نوي حستسر حلو بزح كفاءات تنقلات مركز تقابر سرعات مغانو لذا عاليلنا انتم متابلنا أبرسي كل تسقاتاتنا يتهاجر أبيد الله يهالله تكالاتنا يتهاجر أبناتو ربحا زوال سرعات مغانو لذا عاليلنا هنقم متاقم زي بلنا هذا كيزي بقابل اللي بنرى تعاوتاتون بزح كنزانا خم زي بلنا قداسي نقرات تغسكا لازم نزخن وقت نزخن قال سو قلت تخوينا بستغال متن وشتنا مرمر كومون بقى كايدانا بقى قال سنه زاد المعرايات كنقبر كم زلنا يوانا الذي حاونا برهان زغرب لنا قداسي نتبتات مركز غيرنا بحطون ملسن قدم مئتاونا حمشترا عرفتكم سدينا استملسنا حتتاتكم قربكم تتصنحكم كلهم كتحتو تخليهم كم دحرنا حتون ملسن جزي مودانا أنا بنايري تتات كنت أتو هنا الذي يوهانس حمشترا موسيقات تقبر كالنا تقو אוקיי.